አምላከ አብርሃም ወነቢይ ሙሴ አምላከ አብርሃም ወነቢይ ሙሴ አጋእዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ አምላከ አብርሃም ወነቢይ ሙሴ አምላከ አብርሃም ወነቢይ ሙሴ አጋእዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ መስክላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም ከመይ ሓዲርኩም? ኣነ እግዚአብሔር ይመስገን ክብሪ ይስባሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽህተ ንጽሃን ወላዲተ ኣምላኽ ወላዲተ ክርስቶስ ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብዛሕ እያ። ከምኡን ንኹሎም ቅዱሳና እግዚአብሔር ኣምላኽና ብዘኸበሮም መጠን ከከም ማዕርጎም ብዝሃቦም ቃል ኪዳን ክብርን ምስጋናን ንዘለዓለም ንዖም ይኹን ኣሜን። 23 ታሕሳስ ናይ ዕለቱ ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፍእ ዘበለ ክትረኽቡ ዝክረ ጻድቅ ለዓለም ይህሉ። ወርሓዊ በዓል ፍጥነ ረድኤት ማር ቅዱስ ጊዮርጊስ እዩ። በረኸትን ረድኤትን ናይ ሊቀ ሰማዕታት ቅዱስ ጊዮርጊስ ምስኩላትና ይኹን ኣሜን። ዝተባረኸን ዝተቀደሰን ቅድስቲ ሰንበት ይግበረልና። አምላኮም ለእግዚአብሔር ተመሲሉ ሰብአ መጻሃበየ ወይበላ ቅዱስ ጊዮርጊስ አንሰ ኢኮንኩ አምላክ አላ ገብሩ አምላክ አነ። ታኅሳስ 23 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ናብ ጻድቅን ለዋህን ልበ አምላክ ቅዱስ ዳዊት ንጉስ ዓመታዊ ናይ ዕረፍቲ በዓል ብሰላም አብጽሐና አብጽሐኩም። ቅዱስ ዳዊት ልበ አምላክ ቅዱስ መጽሐፍ ከምዚ ይብል እግዚአብሔር ንዳዊት ከምዚ ዝስዕብ ኢሉ መሓለሉ ብዝመሓለውን ኣይክተዓስን እዩ። ሓደ ካብ ደቅኻ ኣብ ዝፋንካ ክቐምጥ እየ ንሱ ድማ ብድሕሪኻ ክነግስ እዩ። ውልድካ ኪዳነይ ነቲ ዝሃብክዎም ትእዛዘይን እንተሓለዉ ውልዶም ድማ ኣብ ዝፋንካ ክተቐሚጦም ንሓዋር ክነግሱ እዮም። መዝሙረ ዳዊት መዝሙር 131 ፍቕዲ 11 ንእግዚአብሔር ምጥዓስ ኣለዎ ማለት ኣይኮነን። ቅዱስ ዳዊት ዘይጠዓስ ፍጹም ፈታዊኡ ምዃኑ ንኽገልጽ ኢሉ እዩ ዳኣ እምበር ጎይታ ንቅዱስ ዳዊት ባርያይ ረኺበዮ ብቅዱስ ዘይተይ ቀቢእዮ ሓይለይ ኩሉ ግዜ ምስኡ ክኸውን እዩ። ቅልጽመይ ከዓ ከበርትዖ እዩ ከፍቁሮን እሙን ክኾኖን እየ። መዝሙረ ዳዊት መዝሙር 88 ፍቕዲ 20 ኢሉ ክዛረብ ሰሚዕና ብጣዕሚ ኣደኒቕና ኣለና። ከም ናይ ኣምላኽ ልቢ ኮይንካ ምርካብ ክንደይ ይረቅቕ ማዕረ ክንደይ ከይረቅቕ ነዚ ኣንክሮ ይግባእ። ጎይታ ድማ ግልጽ ኣቢሉ ሓንቲ ነገር ብቅድስናይ ምሒለ እየ ንዳዊት ብሓሶት ኣይዛረቦን እየ። መዝሙረ ዳዊት መዝሙር 88 ፍቕዲ 35 ይብል ኣቤት ኣቦና ዳዊት ክብሪ ናይ ክብሪ ውዳሴን ስግደትን ንዓኻ ብጸጋ ይግባእ ንብል። ንነቢየ ጻድቅ ቅዱስ ዳዊት 7 ሃብታት ክህልዎ ከሎ ንሳቶም ድማ እዚኦም እዮም። ሃብተ ትንቢት፣ ሃብተ መንግስቲ፣ ሃብተ ክህነት፣ ሃብተ በገና መዝሙር፣ ሃብተ ፈውስ፣ ሃብተ መዊእ ናይ ምዕዋት ሃብቲ፣ ሃብተ ሃይል ተባሂሎም ይጽውዑ። 7 ኣስማቱ ድማ ጻድቅ፣ የዋህ፣
ንጹህ ብእሲ እግዚአብሔር ነቢያት ጽድቅ መዘምርን ልበ አምላኽን ተባሂሎም ይጽዋዕ። ልደት ድማ ልበ አምላኽ ቅዱስ ዳዊት ስለ ልደቱ ክዛረብ ከሎ እስመናሁ በኃጢአት ተጸነስኩ ይብል። መዝሙረ ዳዊት መዝሙር 50 ፍቅዲ 5 አቦታት ከም ዝነገሩና ንቅዱስ ዳዊት አብኡ እሰይ ካብ ነገደ ይሁዳ ወዲ ኢዮቤድ እዩ። እሰይ ንሰበይቱ ሰሊብ ሓደ ጎበዝ ብዓይኒ ዝሙት ክደልያ ተመልኪቱ ነበረ። ስለዚ ሓደ መዓልቲ ናብ ጉዕዞ ከይደ ኢሉ ግን ነቲ ጎበዝ መሲሉ ተመሲሉ ምስ ሓደረ። በታለይቲ ድማ ቅዱስ ዳዊት ስለ ዝተጸንሰ ቅዱስ ዳዊት ከምዚ በለ ካብታ አደይ ዝጸነሰትኒ መዓልቲ በደለኛ እየ። ዕብየት ድማ ቅዱስ ዳዊት ካብ ህፃንነቱ ጀሚሩ ጸጋ መንፈስ ቅዱስ ሓደሮ ነበረ። ህፃን ከሎ ብጓስነት ንኣባጊዑ ኣይትንክፍን ነበረ። ንኣበሳ ብጉስጢ ንድቢ ብእግሪ ንነብሪ ብጉያ ንዝሓዝዎ ይሕድጎም ነበረ። ብውሕዱ ኣብ ጓስነት ስለ ዝተኣመነ ንእስራኤል ጓሳ ክኸውን ተመርጸ። ንቕባእ ድማ እግዚአብሔር ንሳኦል ምስ ነዓቆ ካብ ማእከል ደቂ እሰይ ከም ልበይ ንዝኾነ ቀቢእኻ አንግሰለይ ምስ በሎ ነቢየ ሳሙኤል ድማ ናብ ቤተልሔም ኣተወ። ኣብኡ ድማ ካብ ኤልያብ ክሳብ አሚናዳብ ንሸውዓቲኦም ደቂ እሰይ እንተፈተነ ኣይኮነሉን። ንነቢ ሳሙኤል ቅዱስ ሚካኤል ስለ ዝሓበሮ ግን ካብ ጓስነቱ ንዳዊት ተጸውዐ። ገና ካብ ርሑቕ ክመጽእ ከሎ እቲ ዘይቲ ቀርን ቦግ ኢሉ ተኸፍተ። ኣብ ናይ ቅዱስ ዳዊት ርእሲ ድማ ከም እሳት ፈልሐ። ብናይ ኣምላኽ ምርጫ ድማ ኣብ 12 ዓመቱ ንጉስ ተባሃለ። ዳዊትን ጎልያድን ኢሎፍላውያን ብጸላእትነት ኣብ ዝተለዓልዎም ጊዜ ጎልያድ ዝብልዎ ናይ ጌት ሰብ ንእስራኤል እንዳጨነቐ ን40 መዓልታት ቀንዩ ነበረ። ንናይ ኣምላኹ ስምን ክብርን ዝቐንእ ቅዱስ ዳዊት ግን ብድፍረት ገጢሙ ብናይ ፈጣሪኡ ሓይሊ ብጸጸር ደርበዮ ግን ቅዱስ ዳዊት ገና ንእሽቶ ወዲ 12 ዓመት ነበረ። ጎልያድ ድማ 6 ክንዲ 3 ሜትሮ ዝነውሕ ሰብ ነበረ። ስደት ድማ ቅዱስ ዳዊት ንጉስ ምእንቲ ክኸውን ተቐቢኡ ዙፋን ኣይተጸበዮን። ኣብ ክንዲ ንጸላኢኡ ቀቲሉ ዘድሓኖምን ንሳኦል በገና እንዳደርደረ ስለ ዝፈወሶን ክቕተል ተደለየ። ፈጣሪኡ ምስኡ እንተዘይነብር ምቀተልዎ ነይሮም። ንስ ግን ን18 ዓመታት ብትዕግስቲ ተሰደደ። ንብዙሕ ግዜ ድማ ንጸላኢኡ ሳኦል ኣብ ጽቡቕ ስፍራ ረኺብዎ ግን ብምሕረት ገደፎ። በዚ ለዋህነቱ ድማ ኣብ ብሉይ ኮይኑ ንጸላእትኹም ኣፍቅሩ እትብል ሕጊ ፈጸማ። ማቴዎስ ምዕራፍ 7 ፍቕዲ 45 መዝሙረ ዳዊት ድማ ምዕራፍ 16 ፍቕዲ 4 ንግስና ቅዱስ ዳዊት ናይ ስደት ዘመኑ ምስተፈጸመ ሳኦል ሞተ። ወላ እኳ ጸላኢኡ እንተኾነ ቀታሊ ሳኦል ኣነ እየ ንዝበለ ተበቂሉ ቀተለ። ስለ ጸላኢኡ ድማ አልቀሰ። 30 ዓመት ምስ ኮኖ ነጊሱ ን7 ዓመታት ኣብ ኬብሮን ን33 ዓመታት ኣብ ኢየሩሳሌም ጽዮን ንህዝበ እግዚአብሔር ሓለወ። ኣብ ዘመኑ ድማ ንጸላእቱ ኩሎም ብዓወት ሰዓሮም። ብኢድ ወዱ አቤሴሎም ምስ ስዳዱ ብሳሚ ወልደ ጌራ ምጽራፉ ተዓገሰ። ንስሓ እዚ ቅዱስ ንጉስ ኩሉ ነገር ዝተውሃቦ ኣቦ እዩ። ኩሉ ህይወት ድማ ንዓና ትምህርቲ ቤት እዩ። ሰብ እዩሞ ንሰበይቱ ኦርዮ ይሕዲጉ ንኦርዮ ኣቕቲልዎ ነበረ። ነዚ ጉዳዩ ነቢ ናታን ብምሳሌ ምስ ነገሮ ፍጹም ተጠዓሰ። ማቕ ለቢሱ ሓመድ ነስኒሱ አልቀሰ። ንመሬት ድማ ብንብዓቱ ሓረሳ። ሓረግ ክሳብ ዘብቁል ድማ ኮነ። እግዚአብሔር ድማ ንስሕኡ ተቐቢሉ ብኽብሪ ልዕል ኣበሎ። ብንስሓ ንእትርከብ ጸጋ ድማ ምሳሌ ኮነ። ነቢይነት ያሬታ ነቢይነት ድማ ኣብ ናይ ቤተ ክርስቲያን ትምህርቲ ክንዲ ቅዱስ ዳዊት ዝኣክል ነቢ
ምስጢር ዝበዝሓሉ ኣይተረኸበን። ቅድሚ ዓለም ከምዚ ነበረ ኢሉ ድሕሪኡ ካብ ስነ ፍጥረት ክሳብ ዳግም ምጽአት ዝተዛረበ ንሱ እዩ። ስለ መላእኽቲ፣ ነቢያት፣ ሐዋርያት፣ ጻድቃን፣ ሰማዕታት፣ ደናግልን መነኮሳትን ምዝራብ ይድነቕ። ስለ ድንግል ማርያምን ስለ መድኃኒና ኢየሱስ ክርስቶስ ኣምሊኡ ኣስፊሑ ተዛሪቡ እዩ። 150 ምዕራፋት ኣብ ዘለዎ መጽሓፍ ትንቢቱ ሓላፊያትን ዝሓለፈ መጻእያትን መጻእን ንምልከት። ስለዚ ድማ ኣበው አልቦ ምስጢር ወአልቦ ትንቢት ዘይተናገረ አቡነ ዳዊት ይብሉ መዝሙር። እዚ ቅዱስ ነቢይን ንጉስን ብጣዕሚ ዝፍለጥ ብዝማሬ እዩ። ንባዕሉ በዓል 10 ኣውታር ንመዘምራኑ ድማ በዓል 8 ኣውታር በገና ቀሪቡ ንፈጣሪኡ የመስግን ነበረ። 24 ሰዓት ሙሉእ ስብሃት እግዚአብሔር ምእንቲ ከይቋረጽ 288 መዘምራን ብናይ ኣሳፍ መራሕነት መዲቡ ነበረ። ንባዕሉ ብፍጹም ተመሲጡ መዓር መዓር እንዳጣዓሞ ንእግዚአብሔር የመስግኖ ነበረ። ቃላትካ እምብዛ ጥዑም እዩ ከም ዝብል መዝሙረ ዳዊት መዝሙር 118 ፍቕዲ 103 ናይ ቅዱስ ዳዊት መዝሙር ንኣጋንንቲ ዓብይ ጸላእ እዩ። ቅዱሳን መላእኽቲ ድማ ብናይ ዳዊት መዝሙር ይዝምሩ። በዘበቱ ይሰብሑ ሰማያውያን ወምድራውያን ከም ዝብል ዳዊትን ጽዮንን ቅዱስ ዳዊትን ንጽዮን ሃኒጹ ጽላተ ኪዳን ኣምጽአ። ንናይ ኣምላክ ያዕቆብ መሕደሪ ክደሊ ድማ ካብ ድቃስ ተኸልከለ። መዝሙረ ዳዊት መዝሙር 131 ፍቕዲ 2 ንናይ ፈጣሪኡ ድቃስ ክሓትት ድማ ሱባኤ እንተኣተወ ኣኮ እንተ ዘትነድቅ ሊተ ቤተ ንስኻ ዘይኮንካ ወድኻ እዩ ዝሰርሓለይ ገዛ ይበሎ። ኣተሓሒዙ ድማ ናይ ምስጢረ ስጋዊ ነገር ምስ ገለጸሉ ናሁ ሰማዕናሁ ብኤፍራታ እንሆ ኣብ ኤፍራታ ሰማዕናዮ ክብል ተዛረበ። መዝሙረ ዳዊት መዝሙር 131 ፍቕዲ 6 ናይ ኪዳኑ ጽላት ጽዮን ካብ ናይ አቢዳራ ቤት ምስ መጸት ካብ ዝፋኑ ወሪዱ ምስ ተራ ህዝቢ ድማ ተሓዊሱ ብበገናን ብመሰንቆን ዘመረ። ስለ ፈጣሪኡ ክብል ንኽብሩ ገደፈ። ካብ ዳን ክሳብ ቤርሳቤህ ዝገዝእ ሓያል ንጉስ እንከሎ ኣብ ቅድሚ ጽዮን እንዳወደቐ እንዳተንሰአ እንዳተዓጠቐ እንዳፈትሐ ክዝምር ከሎ ሰበይቱ ሜልኮል ንዓቐቶ። እግዚአብሔር ግን ልዕል ኣበሎ። ሳሙኤል ምዕራፍ 6 ፍቕዲ 16 ክብረ ዳዊት እግዚአብሔር ስለ ዳዊት ክብል ንኢየሩሳሌም ብዙሕ ግዜ ኣድሒንዋ እዩ። ንሰሎሞንን ሕዝቅያስን ነገስታት ይቕረ ዝበለሎም ስለ ፈታዊኡ ስለ ዳዊት እዩ። ናይ ሓዲስ ኪዳን ናይ መጀመርያ ቃል ወዲ ዳዊት እትብል እያ። ማቴዎስ ምዕራፍ 1 ፍቕዲ 1 ጎይታና ወልደ ዳዊት ክበሃል ስለ ዝፈተወ ከምኡ እውን ባዕሉ ኣነ ናይ እሰይ ስሩን ናይ ዳዊት ዘርእን እየ ክብል ተዛረበ። ራእይ ምዕራፍ 22 ፍቕዲ 16 ዕረፍቲ ነቢይ ጻድቅ ልበ ኣምላክ ቅዱስ ዳዊት ንእስራኤል ን40 ዓመታት መሪሑ ኣረገ። እንታይ ዳ እዚ ሓያል ናይ እግዚአብሔር ሰብ ቀልጢፉ ኣሪጉ እንተበሉ ካብ ጽንዓት ገድሊ ሰብነቱ ተቐጥቂጡ ስለ ዝነበረ ከምኡውን ሓደ መዓልቲ ስለ ህዝቢ እስራኤል ቤዛ ምእንቲ ክኾኖም ኣብ ቅድሚ ቀዛፊ መልኣኽ ቆይሙ ስለ ዝነበረ ዜና ምዕራፍ 21 ፍቕዲ 16 ሰብነቱ ደኸመ። በዚ ግዜ ድማ ንወዱ ሰሎሞን አንጊሱ ኣብ 70 ዓመቱ ቅድሚ ልደተ ክርስቶስ 1000 ዓመት በዛ ዕለት ዓረፈ። ዳዊት ኣብ ሰማይ ኣብ ራእይ ጎርጎርዮስ ከም ዝተጻሕፈ ንቅዱስ ዳዊት ኣብ ሰማይ 99 ነገደ መላእኽቲ ከቢቦም የመስግንዎ። ካብ ናቱ ዝማሬ ግርማ ዝተላዕለ ድማ ናይ ሰማያት ግዘፎም ይናወጽ። ኣብ ገድሊ ኣቡነ ኪሮስ ከም ዝተጻሕፈ ድማ ቅዱሳን ነፍሶም ካብ ስጋኦም እትፍለ ብናይ ዳዊት በገና ጣዕመ ዝማሬ እዩ። ኣብ ነገረ ማርያም ትምህርቲ ድማ ናይ ቅዱስ ዳዊት ቤቱ ኣብ ትሕቲ ናይ ልዑል ኣምላኽ መንበር እዩ። ስለ ቅዱስ ዳዊት ካብዚ ንላዕሊ መጻሕፍቲ ብዙሕ ይብሉ እዮም። ክብሩ ዓብይ እዩ። ብሓቂ ብዘይ ሓሶት ንቅዱስ ዳዊትን
ንቅዱስ ዳዊት ክብርን ምስጋናን ይግባእ። ኣምላከ ልበ ኣምላክ ቅዱስ ዳዊት ስለዚ ኸበረ ቃል ኪዳኑ ይምሓረና፣ ካብ ንጹህ ኣምልኾኡ ይኽፈለና፣ በዚሑ ካብ ዝተረፈ በረኸቱ ድማ ይኽፈለና፣ ኣይፈለየና እውን ኣሜን። ናይ ብሓቂ በረኸቱ ይሕደረና። ኣባ ጢሞቴዎስ ቅኑዓት ዝኾኑ ወለልዲው ናይ ቤተ ክርስቲያን ትምህርቲ እንዳምሃሩ ይዕበይዎ። ኣብዛ ዓበየ ግዜ ድማ ንዓልቁ መንኪሱ ገዳም ብምእታው ብተጋድሎ ምንባር ጀመረ። ንኣጋይሽን ጾሞም ዝሓደሩን ምእንቲ ክምግቦም ድማ ኣብ ጥቓ እቲ ገዳም ክነብር ፈተወ። ንነዳያን እንዳመገበ ድማ ብመንፈሳዊ ተጋድልኡ እንዳጸንዐ 5 ዓመት ዝኣክል ምስ ነበረ ናይ ጽቡቕ ነገር ጽልኢ ዝኾነ ሰይጣን ብቕንዓት ተላዒሉ ናይ ኢዱ ስራሕ ምእንቲ ክትገዝእ ንሓንቲ ጋለሞታ ሰበይቲ ናብኡ ኣምጽአ። ንሳ ድማ ናብ ኣባ ጢሞቴዎስ ካብ ምምልላሳት ዝተለዓለ ናይ ሓጢኣት ፍቕሪ ሓዲርዎም ኣብ ግዜ መብልዕ ሓቢሮም ክዝምገቡ ኮኑ። ብድሕሪኡ ምስኣ ኣብ ሓጢኣት ወደቑ። ኣብ ውሽጢ ናይ ሓጢኣት ስራሕ 7 ወርሒ ዝኣክል ነበረ። እግዚአብሔር ንኽልቲኦም ስለ ዘይደርበዮም ኣብ ዕለተ ምጽኣት ኣብ ቅድሚኡ ዝቆሙ ምዃኖም ኣዘከሮም። ድሕሪኡ ኣባ ጢሞቴዎስ ተላዒሉ ጭቕጭቕ ናብ ዝበለ ጫካ ኣትዩ ኣቦኡ እንዳተጋደለ ንብዙሕ ዘመን ነበረ። እግዚአብሔር ድማ ጥዕምቲ ዝኾነት ናይ ማይ ምንጭን ተምርን ቀረበሉ። ንዓ እንዳተመገበ ብተጋድሎ ክነብር ከሎ ሰይጣን ደጊሙ ብቕንዓት ተላዒልዎ። ኣጨናቂ ናይ ከብዲ ሕማም ኣምጻሉ። ኣባ ጢሞቴዎስ ግን ካብ ጽንዓት እቲ ሕማም ዝተለዓለ ብግንባሩ ናብ ምድሪ ተደፊኡ ዝወደቐ ኮነ። በዚ ግዜ ድማ ንነፍሱ ኦ ነፍሰይ እዚ ናይ ዝሰራሕክዮ ሓጢኣት ፍረ እዩ እሞ በዚ ደውየ ሕማም ተዓገሲ ይብላ ነበረ። በዚ ኣብዚ ውሽጢ ኣጨናቂ ሕማም ኮይኑ ድማ ን4 ዓመት ነበረ። ድሕሪ 4 ዓመት መሓርን ይቕረ ባህልን ዝኾነ እግዚአብሔር ንኣባ ጢሞቴዎስ መልኣኹ ለኣኸሉ። እቲ መልኣኽ ድማ ንከብዲ ናይ ኣባ ጢሞቴዎስ ብኢዱ ዳሃሰሶ እሞ ንጎኑ ድማ ብኣጻብዕቱ ሰንጢቑ ንጨጎራኡን ከብዱን ኣጽረየሉ። ብድሕሪኡ ናብ ቦታኡ መሊሱ ከም ዝቐደሞ ኣተሓሒዙ ኣድሓኖ እሞ እንሆ ሕጂ ጥዑይ ኮንካ ደጊምካ ኣይትበድል፣ ካብዚ ዝኸፍእ ከይበጽሐካ በሎ። ኣባ ጢሞቴዎስ ድማ ኣብ በረኻ እንዳተጋደለ 40 ዓመት ነበረ። ቅድሚኡ ኣብ ገዳም 17 ዓመት፣ ኣብ በዓቲ 10 ዓመት ነበረ። ኣብዘን ዘመናት ድማ ካብ ልብሲ ዓሪቑ ነበረ። ናይ ርእሱ ጸጉሪ ድማ ብቕድሚኡን ብድሕሪኡን ሸፊንዎ ነበረ። ስለ ኣገልግሎቱን ተጋድሎኡን ኣምልኾቱን ድማ ናይ ዱር ኣራዊት ክሳብ ዝሰግድሉ፣ ናይ እግሩ ጸበል ድማ ክሳብ ዝልሕስሉ እግዚአብሔር ዓብይ ጸጋ ሃቦ። ኣገልግሎቱ ፈጺሙ ድማ ብሰላም መዓንቲ ኣዕረፈ። ረድኤት በረኸቱ ይሕደረና፣ ብጸሎቱ ድማ ይምሓረና። ኣሜን። በረኸቶም ይሕደረና። ኣሜን። ቅዱሳን ኣባ ሳሙኤልን ኣባ ስምዖንን ኣባ ገብርኤልን ዝኽበሩ ቅዱሳን ኣቦታትና ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል ይበሃሉ። ኣባ ሳሙኤል ዝተባህለ እዚ ቅዱስ ባሕታዊ ኮይኑ ቀርጣሚ ኣብ እትበሃል ሃገር ዝነብር ኮነ። ኣብኡ ድማ ኣቅራፎስ ናይ ዝበሃል ሰማዕት ዓጽሚ ስለ ዝነበረ ካብኡ በረኸት እንዳተቐበለ እንዳተሳለመ ይነብር ነበረ። ሰሊባ ዝበሃል ሓደ መኮንን ድማ ነበረ። ንዕኡ ድማ ስምዖን ዝበሃል ቆልዓ ኣለዎ። ወዲ ድማ ንሞት ዘብቅዕ ጽኑዕ ሕማም ሓመመ። እዚ መኮንን ንወዱ ምእንቲ ክጽልየሉ ናብ ኣባ ሳሙኤል ለኣኸ። ነገር ግን ኣባ ሳሙኤል ምስ መጸ እቲ ቆልዓ ሞይቱ ጸንሐ። ኣባ ሳሙኤል ድማ ብጸሎቱ ካብ ሞት ኣተንስኦ። ወዱ ስምዖን ድማ ካብ ሞት ምስ ተንስአ ናይ ኣባ ሳሙኤል ወዲ መዝሙር ኮነ። ክልቲኦም ድማ ብሓባር ብተጋድሎ ነበሩ። ቅዱስ ስምዖን ማይ ክቐድሕ ክኸይድ ከሎ ሰይጣን ዕትርኡ እንስራ ሰበረሉ። ኣቦኡ ድማ ካልእ መቕድሒ እንተሃቦ ንዕኡ እውን ሰበረሉ። ዝተኣዘዘ መልኣኽ ተገሊጹ ድማ ናብ ካልእ ቦታ ከይዶም ቤተ ክርስቲያን ምእንቲ ክሰርሑ ኣዘዞም። ንጉስ ኣንስጣስዮስ ድማ ነቲ ቤተ ክርስቲያን ሰርሓሎም። ንሶም ድማ ንመነኮሳትን ንነዳያንን መንበሪ ዝኸውን 500 መንበሪ ቤት ሰርሑ።
አባ ሳሙኤል ኣብዛ ዓረፈ ጊዜ ንመነኮሳት ደቁ ናብ አባ ስምዖን ኣረኪቡ ብሰላም ዓረፈ። እቶም መነኮሳት ድማ ክሳብ 12,000 ዝኾኑ በዝሑ። አባ ስምዖን ድማ ብዝግባእ ይመርሖም ነበረ። ኣብቲ ዘመን ድማ ትንሣኤ ሙታን የለን ዝብል ሰይጣን ኣብ ልቡ ዝሓደሮ ሓደ መናፍቕ ተለዓለ እሞ አባ ስምዖን ድማ እንተመኸሮን ዘይምለስ ኮነ። አባ ስምዖን ድማ ኣብ ዝሞተ ሰብ ጸልዩ ነቲ ምዉት ኣተንሲኡ ከም ዝምስክር እንተገበሮ ሕጂ እውን ኣይኣመንን በለ። ድሕሪኡ አባ ስምዖን ናብ እግዚአብሔር ምስ ጸለየ እሳት ካብ ሰማይ ወሪዱ ነቲ መናፍቕ ኣቃጺልዎ ክፉእ ኣማውታ ሞተ። ካብዚ መሓረና። አባ ስምዖን ድማ ኣገልግለቱ ፈጺሙ በዛ ዕለት ብሰላም ዓረፈ። ድሕሪ አባ ስምዖን ድማ አባ ገብርኤል ተሸይሙ ንመነኮሳት ዝሕሉ ጓሳ ኮነ። እዚ ቅዱስ ድማ ብምግባሩ ዝወቀበ ሃይማኖት ዝሰመረ ብትርፋቱ ብተጋድልኡ ድማ ዝቐንዐ እዩ። ብዙሕ ኣደናቂ ተኣምራት ድማ ዝገብር ኮነ። ካብ ዕለታት ሓደ መዓልቲ ድማ እቶም መነኮሳት እንጀራ መብልዒ መብኩዒ ዝኸውን ብጣዕሚ ዓብይ ዝኾነ ካብ እምኒ ደንጎላ ዝተሰርሐ ከፋት ናብ ዝገዳም ከእትዉ ክብሉ ካብ ክብደቱ ዝተለዓለ እምቢ በሎም ከበዶም። አባ ገብርኤል ድማ በዚ ጊዜ ኣብቲ ገዳም ዘንዘለዉ ኩሎም ወፂኦም ምእንቲ ክሕግዝዎም ብቃሎም ኣብ ዝኣዘዙ ጊዜ 10,000 ሰባት ካብ ምውታን ተንስኡ። አባ ገብርኤል ድማ ነዚ ርእዩ ንዓኹም ዘይኮነ ነዞም ብህይወት ዘለው እየ ኢለ ምስ በሎም ብቕፅበት ናብ መቃብሮም ተመለሱ። ካብ ዕለታት ሓደ መዓልቲ ድማ ሓደ ሰብ ብዙሕ ንዝኾነ ወርቁ ምስ ሓደ መነኮስ ብሓደራ ኣቐሚጡ ናብ ርሑቕ ሃገር ከደ። እዚ ሰብ ድማ ኣብ ዝተመልሰ ጊዜ እቲ መነኮስ ንወለ ሓደ ከይነገረ ብሞት ዓሪፉ ረኸቦ። ናይቲ መነኮስ ረድእ ድማ ኣቦኡ ኣብ ዘቐመጦ ቦታ ከም ዘይነገሮ ኣረድአ። ድሕሪኡ አባ ገብርኤል ናይ ዝሞተ መነኮስ መቃብር ከይዱ ነቲ መቃብር ስለቲ ወርቂ ሓተቶ። እቲ ዝሞተ መነኮስ ድማ ነቲ ወርቂ ዘንበረሉ ቦታ ንአባ ገብርኤል ነገሮ እሞ ወሲዱ ናብቲ ዋና ሃቦ። እቲ በዓል ወርቂ ድማ ብጣዕሚ እንዳድነቐ ንወርቁ ተቐቢሉ ብሰላም ከደ። ናይ ቅዱሳን ኣቦታትና ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና። አሜን። ታሕሳስ 23 ዝኽበሩ ዓመታዊ ናይ ቅዱሳን በዓላት: ቅዱስ ዳዊት ልበ ኣምላኽ፣ አባ ጢሞቴዎስ ገዳማዊ፣ አባ ሳሙኤል ጻድቅ፣ አባ ስምዖን ጻድቅ፣ አባ ገብርኤል ጻድቅ፣ አባ ይስሐቅ ጻድቅ። ወርሓዊ በዓላት ድማ ቅዱስ ጊዮርጊስ ሊቀ ሰማዕታት፣ ነቢየ ጽድቅ ቅዱስ ሰሎሞን ንጉሰ እስራኤል፣ ቅዱስ ዳንኤል ነቢይ፣ መዝሙረ ዳዊት መዝሙር 88 ፍቕዲ 20። አሜን። ስንክሳር ድሰምዕ ዘነብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቕ ንዓለም እዩ ዝነብር። አሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጓሃን መላእክት ተዓረምልን። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን